ትሬዲንግ ጥበብ እንታይ እዩ? ማርኬት ናብ ናትካ ኤንትሪ መፂሎ መእተዊ ማለት እዩ። ደንዳሪ ጥበብ እንታይ እዩ? ናትካ ስቶፕ ሎስ ማርኬት ከይተንከፈ ናብ ናትካ ቴክ ፕሮፊት ምኻድ እዩ። ኦኬ፣ እንድሕር ደኣ እዚ ክትገብር ትኾንካ ስማርት ማኒ ትሬደርስ ማለት ኣነ ኢነር ሰርክል ትሬደር which is ኢንስቲቱሽናል ወይ which is ትካላዊ ወይ ከዓ ዓበይቲ ትካላት ትሬድ ዝገብርሉ መንገዲ እየ ትሬድ ዝገብር። ሕጂ እንታይ ገይሩ ማርኬት መፂኡ ናብ ናተይ ኤንትሪ መፂኡ ኣሎ። ሉክ እዚኣ ኢ ክንብላ ኢና። ሕጂ ክኣቱ ተኮይነ ኣነ ኣይግምትን እየ ከምዚ ክኸውን ይኸውን ይኮንኩን ዝብል ወይ ከዓ ይኸደለ ይኸውን እዩ ወይ እውን ናይ ኣደይ ጸሎት ሓያሊ ገለ ኢለ ይኮንኩን ዝኣቱ ማለት እዩ። ሶ እንታይ እየ ዝገብር? ናብ ናተይ ስቶፕ ሎስ ዘይከደሉ ምኽንያት እየ ዘቕምጥ። ምኽንያት ክረክብ ክኽእል ኣለኒ፣ ነቲ ማርኬት ከጽንዑ ኣለኒ። ናይ ICT እቲ ጽቡቕ ነገሩ እንድሕር ደኣ ከተጽንዖ ተደሊኻ ነቲ ማርኬት ክሳብ ኣብቲ ንስኻ ክትኸዶ ትኽእል ሒዝካ ክኸይድ ዝኽእል ስትራተጂ እዩ፣ which is ጽንሰ ሓሳባት እዩ። ሕጂ ናብ ናተይ ስቶፕ ሎስ ክኸደሉ ዘይክእል ምኽንያት የቐምጥ፣ መጽናዕቲ ይገብር። And then ናብ ናተይ ስቶፕ ሎስ ዘይምኻድ ጥራይ እኹል ኣይኮነን። ማርኬት እንድሕር ደኣ ኮንሶሊዴት ዝገብር ተልዩ ትርጉም የብሉን። ተወሳኺ ናብ ናተይ ቴክ ፕሮፊት ክኸደሉ ዝኽእል ምኽንያት ከዓ ክረክብ ኣለኒ። እንድሕሪኡ ክኣቱ ይኽእል እየ።